ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ናይ ሎሚ ኣርእስትና ብዛዕባ ሓጎስ ወይ ብኸመይ ሕጉሳት ሰባት ንኸውን ወይ ብኸመይ ሕጉስ ህይወት ንመርሕ ኢና ክንርኢ። ሓጎስ ኪኖቲ ኣብ ህይወትና ናይ መወዳእታ ዕላማና ዝኾነ፣ ልዕሊኡ ድማ ሓደ ዓቢ ሪሰርች ኣብ ሃርቫርድ ዩኒቨርሲቲ ዘካየድዎ፣ ሕጉሳት ሰባት ዝለዓለ ናይ ዓወት ቻንስ ከም ዘለዎም፣ ኣብ ስርሖም ዝበለፀ ዓወት ዝጓናፀፉን ዝለዓለ ዘድምዑን ምዃኖም ሪሰርች ኦልሬዲ ረኺብዎ። እንታይ ማለት እዩ እዚ? ሓጎስ ንህይወትና ጥራይ እቲ ንደልዮ፣ ኩሉ ሰብ እንዲ ክሕጎስ ደሊ፣ እቲ ሓጎስ እቲ ንሕና ንረኽቦ ግን ካልእ ውፅኢት እውን ኣለዎ። ተሓጒሱ ዝወፍር ሰብ ኣብ ስርሑ ዝለዓለ ውፅኢት ከምፅእ ይኽእል። ተሓጒሱ ዝኸይድ ተምሃራይ ኣብ ትምህርቱ ዕዉት ክኸውን ይኽእል። ስለዚ ነቲ ኩሉ ኣነ ዝምህሮ ዕላማ ናይዚ ቻነል ኣብ ዝተፈላለየ ህይወትና ንክንዕወት እንዲ እቲ ቀንዲ ዕላማ ናይዚ ቻነል። እዚ ቻነል እዚ፣ እዚ ኣነ ዝምህሮ ትምህርቲ ልክዕ ከም ሬሲፒ ወይ ሓደ ዝኾነ ኣብ ምግቢ ክትክሽን ከለኻ ዕላማኻ ንገለ ዓይነት ምግቢ ክትሰርሕ ኢልካ ትኸዶ። እዚ ቻነል እዚ ድማ ንዓና ንሕብረተሰብና ኣነቓቒሑ ናብ ዓወት ከብፅሓና እዩ እቲ ዕላማይ። ምናልባት ጌና ክምዕብል ዘለዎ ስራሕ ከም ዘሎ፣ ዓቢ ስራሕ ከም ዘሎ ይፈልጥ እየ። ስለዚ ናይ ሎሚ ትምህርትና ከመይ ጌርና ሕጉሳት ንኸውን፣ እቲ ሓጎስ ድማ ናብቲ ንደልዮ ጉዕዞ ህይወትና ንኽንበፅሕ ክቐለልና ምእንታን ካብ ዝብል ኣርእስቲ እዩ። ቀጥታ ናብቲ ትምህርቲ ክንከይድ። ናይ ሎሚ ኣርእስቲ ትምህርትና እምበኣር eight ways to cultivate a positive mindset። ምኽንያቱ ሓደ ወይ ከዓ ሸሞንተ መንገድታት ኣወንታዊ ኣተሓሳስባ ወይ ኣመለኻኽታ ናይ ህይወት ክህልወና። እዚ ኣወንታዊ ኣመለኻኽታ ዕላምኡ ንሕጉስ ህይወት ንኸብፅሓና ስለ ዝኾነ እዩ። ስለዚ ኣብ ቀጥታ ናብቲ ትምህርቲ ምኽወስደኩም እና ንዑ እናረኣና ክንቅፅሎ። እታ ቀዳመይቲ ዕላማ ንሕጉስ ህይወት ክትሕግዘና ትኽእል create your own happiness። ሓጎስና ሰራሕቱ ፈጠርቱ ባዕልና ክንከውን ኣለና። ካብ ዝኾነ ካልእ፣ ካብ ዝኾነ ይኹን ምኽንያት ክንፅበዮ የብልናን። ሓጎስና ኮምፕሊትሊ ኣብ ኢድና ከም ዘሎ ንኣምን እንተኾይንና ኢና ነቲ ዘጋጥመና ነገር ክንቅይሮ ንፍትን። ኣብ ንሕና ዘይንቆፃፀሮም፣ ኣብ ኣዕሩኽትና፣ ኣብ መሓዙትና፣ ኣብ ኣፍቃሪትና፣ ኣብ ሰበይትና፣ ኣብ ካልእ ድሕሪ ነመርኩሶ ኮይንና እቲ ሓጎስና ፀገም እዩ። ምኽንያቱ ኩሉ ግዜ እቲ ንሕና ንፅበዮ ከይንረክብ ንኽእል ኢና ካብቶም ካልኦት ሰባት። ስለዚ ሓጎስና ኣብ ኢድና። ሃይማኖት ኣለና፣ እወ፣ ኣብ ኣምላኽና ኣሚና ማለት እዩ። ኩሉ ግዜ እቲ ትምህርቲ ናተይ ምስ ኣምላኽ ዝፃረር ገለ ኮይኑ ዝስምዓኩም ሒደት ኣለኹም፣ ከምኡ ኣይኮነን። ኣምላኽ ርእሲ ሂብና ኣሎ። ኩሉ ነገር እቲ ክንገብሮ ንኽእል ኣብ ርእስና ሂቡና ኣሎ። ኣብ ልዕሊኡ ድማ ዝተፈላለየ ከማና ፍጡራት ብዙሕ ፍልጠት ናብቲ ንሕና ክንበፅሖ ንኽእል ንደሊ ዘለና ከብፅሓና ዝኽእል ፈጢሮምና ኣለዉ። እቲ ዕላማ ናተይ ከዓ ነዚ ብዙሕ ተፈጢሩ ዘሎ ፍልጠት ከመይ ጌርና ኩልና ርኢና ነቲ ንሕና ክንኮኖ ዝግበኣና ንኽንኮኖ ንኽእል እዩ እቲ ዕላማ። ስለዚ ብዙሕ ኣብ ካልእ ከይከድና እቲ ትምህርቲ ኣብ ውሽጢ ኣምላኽ፣ ኣምላኽ ኣብ ዘለወሉ ቦታ ኢና ንዛረብ ዘለና እምበር ንኣምላኽ ኣውፂእኻ ኣይኮነን ዝብል ዘለኹ እቲ ትምህርቲ። ቁሩብ ንእግረ መንገደይ ትንክፍ ከብሎ። ስለዚ how do we create our own happiness? ሓጎስና ብኸመይ ንሰርሖ? Number one, focus on what makes you happy። ቀዳማይ ንሓጎስካ ምፍጣር ማለት ኩሉ ግዜ ብምስትውዓል ማለት እዩ። ናብ ዘሐጉሱና ነገራት ክንጥምት ኣለና። ምኽንያቱ ናብቶም ዘሐጉሱና እንታይ ምዃኖም ፈሊጥና፣ እዝን እዝን፣ ንኣብነት ተሓጒስና እንተውዒልና ዋላ ንመዝግቦ። እዚኣ ኣርእስቲ እዚኣ እዚ ከምዚ ከምዚስ የሐጉሰኒ። ጉድ። ስለዚ ብዕላማ ምናልባት ቪድዮ ናተይ ዘሐጉሰካ ተኾይኑ ወይ ናይ ካልእ ሰብ ብምርኣይ እናመሃረ ዘሐጉሰካ ተኾይኑ write it። ስለዚ ክፋል ናይ ሓጎስካ ጌርካ ኸ ግበሮ። ስለዚ ብዙሕ ኣብቶም ዘሐጉሱና ከነድህብ ከለና እንታይ ንገብር ኣለና? ኢንዳይረክትሊ ንኽንሕጎስ ዕድል ንፈጥር ኣለና። በንጻሩ ናብ ዘይሕጉሱና እንድሕረ ነድህብ ኮይንና ንኸይንሕጎስ ባዕልና ንሰርሕ ኣለና ማለት እዩ። ነቲ ኩነታት ዝፈጥሮ ዘይኮነሲ ንሕና እውን ነቲ ዘይምሕጓስና ንሕግዞ ነበርክተሉና ኣላ ማለት እዩ። ጉድ። Don't wait anyone to make you happy። Yes፣ ካብ ሰብ ዝደሊ ከም ሳእኒ በሊ፣ ብፍላይ ኣብ ሓጎስ ድማ ሰባት ክሕጉሱኻ ክትፅበ ኣይግባእን። ንሰባት ንስኻ ክትሕጉሶም ክትብገስ፣ ንስኻ ክትብገሲ ብጣዕሚ ፅቡቕ። ኣብ ሰባት ግን ምኽንያቱ እታ ትፅቢት ትብል ቃል ቀዳማይቲ ናይ ዘይምሕጓስ ምንጪ እያ፣ ኤክስፔክቴሽን። እንታይ ማለት እዩ? ነዛ ኤክስፔክቴሽን ገዲፍካ ኣነ ሓላፍነት ናይ ምሕጓሰይ ኣብ ኢደይ እዩ ዘሎ፣ ባዕለይ እየ ድማ ዝገብሮ። ንመን ረኺበ፣ ኣበይ ከይደ፣ እንታይ ርእየ፣ እንታይ ኣንቢበ፣ ስፖርት ገይረ፣ ኩሉ ኣብ ኢደይ ኣለኒ። ጸሎት ገይረ፣ መዝሙር ድየ ዋላ ዱዓ ድየ ገይረ፣ ኣነ ክሕጎስ ምንጪ ናይ ሓጎሰይ ባዕለይ እፈልጦ እየ። እቲ መንገዲ ካባይ እዩ ክመፅእ ዘለዎ። ክትፅሊ ከለኻ ኣምላኽ መፂኡ ኣይኮነን ዝፅልየልካ፣ ንስኻ ኢኻ ትፅሊ። ዕላማ ናትካ ብፀሎት ክሕጎስ ይኽእል እየ። That's good። ስለዚ ኣብቲ ንሕና ኮንትሮል ክንገብሮ ንኽእል ነገራት፣ ንሕና ክንቆፃፀሮ ንኽእል ፎከስ ንግበር። Take full responsibility፣ ሙሉእ ሓላፍነት ናይ ሓጎስና ክንወስድ ኣለና። Seek for opportunities all times። ዋላ ሕማቕ ነገራት ከጋጥመና ከሎ ናይ ሓጎስና ዕድላት ደለይትን ጠመትን ክንከውን ይግባእ። This is number one። ናብ ቁፅሪ ክልተ ንኸይድ። Start believing in you or on you። ናብ ነብስኻ እናኣመንካን እናተኣማመንካን ክትከይድ ኣለካ። ምኽንያቱ እዚ you are responsible፣ ኣነ ናይ ሓጎሰይ ምንጪ እየ ክንብል ከለና ንነብስና ክንኣምና ክንጅምር ኣለና። መጀመርያ ከማን ከመይ ጌርካ ገለ የብለካ ድገም። ድሕሪ ግዜ ግን ክትኣምነሉ ክትጅምር ኢኻ፣ ውፅኢቱ ኸዓ ክትሪኦ ክትጅምር ኢኻ። እንታይ ማለት እዩ? እዚ ኣክቲቭሊ ዘሐጉሱኻ ነገራት ደሊኻ ከተዘውትሮም ከለኻ ናይ ሓጎስካ ኣቦ ወይ ዋና ምዃንካ እናኣመንካ ክትከይድ ኢኻ። ስለዚ tell yourself you can achieve your dream። ኩሉ እቲ ኣብ ሓንጎልካ ዘሎ ሓሳባትካ፣ ድሌታትካ ክትበፅሖ ከም ትኽእል ትፈልጥ ኢኻ። ሓደ ምንጪ ናይ ሓጎስ እንታይ እዩ ክንፈልጥ፣ እቲ ነዊሕ ሱር በተኻዊ ሓጎስ ዕላማኻ ፈሊጥካ ሕልምታትካ ከተተግብር ትኽእል ምዃንካ እንተፈሊጥካ እዩ። ወዲ ሰብ ዕላምኡ እንተዘይፈሊጡ ወይ እቲ ናይ ምንባሩ ዕላማ እንተዘየለልይዎ ንክሕጎስ ሽግር ኣለዎ። ምኽንያቱ እቲ ሓደ ንግሆ ተንሲእኻ ኣብ ዘይሕጉሰና ክንከይድ ከለና፣ ዘይሕጉሰና ክንገብር ከለና እንታይ ይገብረና ኣሎ? ንሓጎስና ይሰርቀና ኣሎ። ናብ ዘሕጉሰና ንብገስ ተኾይና ወይ ንነዊሕ ጠመተ ናብ ዘሕጉሰና ከም ንኸይድ ንፈልጥ ተኾይና፣ ዋላ ሕጂ ዘለናዮ መንገዲ ሕርፍፍ ዝበለ እንተኾነ ክንፃወሮ ንኽእል ኢና። ስለዚ always believe in yourself that you can achieve your dream. Doing it will boost your confidence። እዚ እንታይ እዩ? ንኣብነት ሕጂ develop a self talk, positive self talk። ቀፃሊ ኣብ ሕልምታትካ ከተተግብሮም I can do my dream, I can achieve my dream። ሕልምታተይ፣ ባህግታተይ፣ መደባተይ ከተግብሮም ዓቕሚ ኣለኒ። ዋላ እንተኸይድና ኣብ ልዕሊ ኣብ ቅድሚ መስትያት ጠጠው ኢልና yes I can፣ እወ ይኽእል እየ፣ ዕላማይ ክበፅሕ ይኽእል እየ፣ ዓቕሚ ኣለኒ፣ ክእለት ኣለኒ፣ ፀጋ ኣለኒ፣ ተዋሂብኒ እዩ፣ ጥራይ ክብገስ እዩ ዘለኒ ዝብል ዋላ ሓንጎልና ይእመኖ ንደጋግሞ ነፍስና ከዓ እናረኣና ድሕሪ ግዜ እቲ ቃላት እቲ ክወፅእ ከሎ ከምዚ ሓሶት ኮይኑ ክስምዓና ኣይኮን፣ ሓቅና እናኣመናዮ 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 ከድና። And that's good። እዚ ቪድዮታት ናተይ ከዓ ንኸምኡ ንክንገብር ደጋጊመ ይደጋግሞ ኣለኹ። ገሊኡ on purpose እዩ፣ ሃንደበት ኣይኮነን። ምኽንያቱ ባዕልና ክንገብሮ ተዘይክኢልና እውን ኣነ ክገብር ከለኹ ብምስማዕ እውን ክደጋገመና ስለ ዝኽእል። And number three, spend time with the right people, of course። ሓጎስ መብዛሕትኡ ግዜ ምስ ሰብ እንተለና፣ በይንና እውን ኣሎ። ርግፅ እንታይ ማለት እዩ? ሰባት እውን ክፋል ናይ ሓጎስና ክኾኑ ይኽእሉ እዮም። መመንጨዊ ናይ ሓጎስና ክኾኑ ይኽእሉ እዮም። ምክንያቱ ሰባት we are social animals፣ ብሓባር ዝነብሩ እንስሳታት ኢና ንሕና። ስለዚ ክሳብ ክንዱ ዝኾንና እንታይ ክንመርፅ ኣለና? እቶም ዘሐጉሱና ሰባት። ብዝተኻለ መጠን ዋላ ስለምንታይ 10 ኪሎ ሜትር፣ 100 ኪሎ ሜትር ኬድካ ዘይከውን፣ ነዛ ዘሐጉሰና ግዜ ከነጥፍእ ኢንቨስት ክንገብር ክንክእል ኣለና። ስለዚ spend time, be the best person you would love to hang out with, work hard on you. Yeah, I love this one. ቁፅሪ ሓደ ቅድሚ ሰብ ንፎከስ ምግባርና we want to be the best person። እቲ ዝበለፀ ሰብ ንሕና ነድንቆ ከምኡ ክንከውን ንፈትን ንሕና ቅድም። Because ከምኡ እንድሕሪ ኮይና we will attract many people። ኣዕሩኽ ወይ ምሕዝነት ዝምድና ሲ ካብ ደድሕሪኦም ምጉያይ ሲ ንስኻ ኩሉ ነገር ፅቡቕ ኮይንካ እንተቐሪብካ ከምታ ፅብቕቲ ዕምባባ ኩሉ ደላይኣ ከምኡ ኸዓ ስለ ትኸውን ንስኻ that's the best way። ስለዚ first ንሰባት ካብ ምዕሪ ምፍታን ነብስና we will be the best person we would love to hang out with። እቶም ደስ ዝብሉና ሰባት ምስኦም ግዜ ከነጥፍእ ንሕና ከምኦም ክንከውን ንፈትን። Try harder to find the right people። ከምዚ ምስ ኮንካ ብሓፈሻ ብሉፅ ሰብ ምስ ኮንካ ሰባት ክትስሕብ ኢኻ። ግን ሰባት ክስሕብ እየ ኢልካ ኣብ ደሴት ክትቅመጥ የብልካን። Go out፣ ናብ ሰባት ኬድካ ርኸብ። ምስ ረኸብካዮም እዮም ክሰሓቡ ዝኽእሉ ንዓኻ። ኣብ ገዛ ተዓፂኻ ከለኻ ክሰሓቡ ይክእሉን እዮም። በየን እሞ ክርእዩኻ እዮም? Make yourself available። ናብ ሰባት ውፃእ፣ ርኸብ ሰባት፣ ፃዓር ንክትረክብ። ክረኽቡኒ እንታይ ዘይረኸቡኒ ንበል፣ ንሕና ክንረክብ ኣለና። Try to spend more time with the right ones። ምስ ረኸብካዮም ከዓ ብዙሕ ግዜ መዓልታዊ ዘይኮነስ ብዝተኻእለካ ኣብቲ ስኬጁልካ ግዜ ንጥዑያት ሰባት ግዜ ምስኦም ንኸተጥፍእ ጸዓር፣ ምኽንያቱ ንሓጎስካ ዓቢ ተራ ስለ ዘለዎ። Number 4, now comes the hard ones። እቶም ክብድ ዝበሉ ሕጂ ይመጹ ኣለዉ። Face your problems። እዚ ሕጂ ኩሉ ዝብሎ ዝነበርኩ ጸጽቡቑ ይዛረብ ጸኒሐ። ኣብ ህይወት ግን ሕማቕ ነገራት እውን ኣለዉ፣ ጭንቀታት ኣለዉ፣ ጸገማት ኣለዉ፣ ሽግራት ኣለዉ። ጸገም ትሕቶ ግን ክንሃድም ኣይኮናን ዘለና፣ ካብኦም ክንገጥሞም ኣለና። ክፋል ናይ ህይወት እዮም። Stress, anxiety or depression are part of living in the world። እዚኦም በዓል ጸቕጢ፣ ጭንቀት፣ ሽግር፣ እዚኣቶም ክፋል ናይዚ ዓለምና፣ ናይዚ ህይወትና እዩ። ብዘይ ብኡ ኣይከውን ህይወት። እምበሺ ከማን ሽግር ምስ ሓለፍካ እቲ ዝበለጸ ሓጎስ ዝመጽእ። እንታይ ማለት እዩ? ነገራት ብርሃንሲ ኣብ ጸልማት ተጸኒሕካ ኢኻ ተስተማቕሮ። ኮንትራዲክሽንስ፣ እቲ ኮንትራስት እዩ ነገራት ዘጸባብቖ። ኣብ ሽግር ተጸኒሕካ ኢኻ ነቲ ነገራት ኩሉ ግዜ ሓደ ዓይነት፣ ኩሉ ግዜ ብርሃን ተኾይኑ ብርሃን ኣይተስተማቕሮን፣ ኩሉ ግዜ ጸሓይ ተኾይኑ ጸሓይ ኣይተስተማቕሮን። ኣብ ግብ ዝበለ ጸልማት ጸኒሕካ ኣብ ብርሃን ክትወጽእ ከላ፣ oh my God, this is the best፣ ክትሕጎስ ምኽንያት ኣለካ። So ጸገማትሲ ቀዳማይ ሽግራት ክመጹና ከለዉ ክንሃድም፣ ካብኦም ክንሕባእ፣ ካብኦም ክንጠዋወ የብልናን፣ ክንገጥሞም ኣለና። እንደገና ሬዚስት ክንገብሮም የብልናን፣ ከምዚ ክንቃወሞም የብልናን። ነገራት ሽግር ክመፀና ከሎ ካብኡ በቃ ፌስ ደም፣ ገፅ ንገፅ ገጢምካ፣ የስ ኣጋጢሙ ኣሎ፣ መፍትሒ ናቱ ምንዳይ ካብኦም ካብ ምህዳም። Learn to be friend with negative feelings። እዚኣቶም በዓል ሽግር፣ ጭንቀት ክፋል ናይ ህይወትና ስለ ዝኾኑ ከም ክፋል ናይ ህይወትና ኣዳፕት ክንገብሮም ኣለና። ዘሸግሩና፣ ዘጨንቑና ነገራት ኣብ ህይወት ክህሉ እዩ ናይ ግድ። እንታይ ክንገብር ኣለና? ንግዚኡ ከጨንቑና ክእሉ፣ yes, of course ከጨንቑና እዮም፣ ግን ክፋል ናይ ህይወት ምዃኑ ፈሊጥና ኣብኡ ኮለል ክንብል የብልናን። ቅድሚኡ ካብ ወፃኢ ንቕድሚት ክንከይድ ኣለና። Good። Number 5, make happiness a priority። ሓጎስና ቀዳምነት ክወሃቦ ኣለዎ። ጭራ ክኸውን የብሉን ኣብቲ ሊስታ ናይ መዓልታዊ ንጥፈታትና። ሓጎስና ናምበር 1፣ ድሕሪኡ ካልእ ክኸውን ይኽእል እዩ። እንታይ ንማለት እዩ? እቶም ሊስታ ንገብሮም እውን ናብ ሓጎስና ዘበርክቱ ክኾኑ ይኽእሉ ኣለዎ። ሓጎስና ክጉሰ የብሉ ንድሕሪት። You must make your happiness top priority። ስለዚ ሓጎስና ቀዳምነት ክወሃቦ ክኽእል ኣለዎ። ምኽንያቱ ሕጉሳት ተኾይና፣ እንታይ ኢለ ነይረ መጀመርያ? ሕጉሳት ተኾይና ኣብ ስራሕና ንኽንዕወት ዝበለፀ ዕድል ኣለና። ምኽንያቱ ሓደ ሰብ ሕጉስ ኢሉ ዝኸደ ሞር ኤነርጂ ኣሎ፣ ሞር ሞቲቬሽን ኣሎ ንኽሰርሕ ካብ ኣብ ጭንቀትን ኣብ ገለን ዘሎ ሰብ። Do whatever it takes to find what makes you happy። It doesn't matter እንታይ ይገብረና፣ ንሓጎስና ክሓጉሱና ዝኽእሉ ነገራት ካብ ምፍታሽ ዓዲ ክንውዕል የብልናን። ስለዚ ቀዳምነት ናትካ እሱ እንድሕር ኮይኑ ንዕኡ ክበካ ዝኽእል ከዓ ተገዲስካ ከም ትደልዮ ፍሉጥ እዩ። ፀገም ንሓጎስና ቀዳምነት ኣይንቦን ኢና ንሕና፣ ወይ ንገንዘብ ወይ ንኻልእ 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 ነገራት ቀዳምነት ስለ ንህብ ሓጎስ ኣብ ታሕቲ ይተርፍ። ስለዚ ንግረ መንገድና እንተመፅኡ ጥራይ ኢና ንሪኦ። Meet those needs that make you happy። እንደገና እቶም ዘድልዩኻ፣ ሕጉስ ንክትከውን ዘድልዩኻ ነገራትካ ከተማልእ ክትክእል ኣለካ። ምክንያቱ እቲ ንክሐጉሰካ፣ ንኣብነት ሓደ ካብቲ እቲ ስራሕካ ኣዝዩ ጭንቀት ዘምፃልካ እንተኮይኑ፣ ፕሊዝ፣ እስር ቤት ኣይኮነን ስራሕ፣ ካልእ ስራሕ ንድለ፣ ካልእ መንገዲ ንፍጠር። ስለዚ ቀፃሊ ዘጨንቐና ነገር እንተሎ መፍትሒ ክንደልየሉ ክንክእል ኣለና። እዚ ከነስተውዕል ክንክእል ኣለና። ስለዚ ሓጎስና እንታይ ይብል ኣሎ? ፕራዮሪቲ፣ ቀዳምነት ክወሃብ ኣሎ። ምክንያቱ ብዘይ ሓጎስ ዝግበር ምሉእ ኣይኮነን፣ ኣብ መወዳእታ ከዓ ኣይሕጉሰናን እዩ፣ ውፅኢቱ እውን ውሑድ እዩ ዝኸውን። ስለዚ ንሓጎስ ቀዳምነት ክንህቦ ኣለና። ኣብ ውሳነታትና ሓጎስና የሐጉሰኒ የሐጉሰኒ ዝብል፣ ንሕጂ የሐጉሰኒ ሕጂ ኣብዚኣ ደቂቕ ዘይኮነስ፣ ዲሌይድ ግራቲፊኬሽን ዝበሃል ኣሎ። ሎሚ ዘይኮነስ ድሕሪ ፅባሕ ዘሐጉሰካ፣ ድሕሪ 10 ዓመት ዘሐጉሰካ እንተኮይኑ it's okay። ናይ ሕጂ ደቂቕ ጥራይ ይብል ኣለኹ ኣነ። ሓደ ሓደ ግዜ ንክትዕወት ቁሩብ ሳክሪፋይስስ ክትገብር ኣለካ። ሳክሪፋይስ ክትገብር ከለካ ግን ዕላማኻ ኣብ ቅድሚት ስለ እትሪኦ ሓጎስ እውን ኣለካ እዩ። ስለዚ ክልቲኡ ባላንስ ክሕሉ ክእል ኣሎ። ቁፅሪ 6፣ mistakes are crucial። ምግጋይ ኣገዳስን ክፋል ናይ ዕቤትን ናይ ህይወትን እዮም። Our schools conditioned us to avoid mistakes። እዚኣ ከነስተውዕለላ ኣለና። ኣብ ቤት ትምህርቲ እንታይ ተማሂርና? ክልተ ተደምሮ ክልተ ሓሙሽተ እንድሕር ኢልካ ኤክስ፣ ገለ ገለ እንድሕር ተጋጊኻ ኤክስ፣ ነጥቢ ይጎድለካ። እንታይ ማለት እዩ? ምግጋይ ጌጋ እዩ፣ ገበን እዩ፣ ጉድለት እዩ፣ ክትጋገ የብልካን። That's what we learned። ስለምንታይ ከምኡ ኮይኑ ተመሃራ? Of course ንብዙሓት ሰባት ኣብ ሓደ ሰርክል ጌርካ ክትፈላልዮም እንተኮይንካ ከምኡታት ክትገብር ናይ ግድን እዩ። ግን እንተዘይተጋጊና ከዓ ኣይንመሃርን ኢና። እንታይ ንማለት ሕጂ ትምህርቲ ክኹንን ኢለ ኣይኮንኩን። ቅድሚ ትምህርቲ ክትጋገ ትኽእል ኢኻ። ኣብቲ ትምህርቲ ምናልባት ከይትጋገ ትኽእል። እቲ ኣብ ቤት ትምህርቲ ኣብቲ ፈተና እትጋገዮ ንኸተውሕዶ ቅድሚ ኣብ ኤክሰርሳይዝ ከም ድሌትካ ክትጋገ መሰል ኣለካ። But anyway ኣብ ትምህርቲ ብዝመፀካ ውፅኢት እውን እንተኾነ ንህይወትካ ውሳነ ክትበላ ኣይግባእን። ሕማቕ ኣብ ክላስ ኣብ ሓደ ሳብጀክት ኣምፂኻ ማለት ሕማቕ ኢኻ ኣብ ህይወት ኣይኮነን። ብዙሓት ስክሰስፉል ኣብ ህይወትና ዚሮ የምፁ ነይሮም ኣብ ፈተና። ኣብ ክላሳት ይሓምቁ ነይሮም፣ ይስጎጉ ነይሮም እዮም። እንታይ ማለት እዩ? ትምህርቲ ኩሉ ግዜ ኣብ ሓደ ስፐሲፊክ እዩ ዝምህረካ ዘሎ። ህይወት ግን ከምኡ ኣይኮነትን፣ ካብኡ ትፍለያ። ስለዚ ኩሉ ግዜ እቲ ጌጋ፣ ጌጋ ትብል ቃልሲ ኣብ ህይወትና ብቐሊሉ ኣብ ብዙሕ ግዜ ዝተደገመት ነጥቢ እያ ኣብ ህይወትና። ብፍላይ ኣብ ትምህርቲ ኣብ ዝነበርናሉ ብዙሕ ግዜ ጌጋ፣ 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 ጌጋ ስለ ዝበሃል ነበረ፣ ምግጋይሲ ከም ሕማቕ እዩ ዝውሰድ። እንተ ደይ ተጋጊኻ ግን ክትዓቢ ትኽእል ኢና። ስለዚ እዚ ክንቅይሮ ኣለና። But progress can happen without mistakes። ዕቤት፣ ብፍላይ ኣብ ፐርሰናል ግሮት፣ ዕቤት ብዘይ ጌጋ ኣይከውንን። ከይተጋገኻ ኣይትዓብን ኢኻ። We learn more from our mistakes። ካብ ጌጋታትናን ካብ ጉድለታትናን እቲ ዝበለጸ ትምህርቲ ኣብኡ እዩ ዝርከብ። ስለዚ ክንጋገ ክንፈርህ የብልናን። ምግጋይ መዕበይናን መሐየሊናን ምዃኑ ክንርዳእ ኣለና። ቁጽሪ 7፣ practice gratefulness። ናይ ምምስጋን ልምዲ ከነማዕብል ኣለና። ኩሉ ግዜ ሕጉስ ህይወት ክንብል ከለና ብዘለና ዘይንዓግብ፣ ብዘለና ዘይነመስግን እንድሕር ኮይና፣ it's very difficult። ብዘየገድስ፣ ብዘይ ግሬትፉልነስ ኩሉ ካልእ ጌርካ እውን ንክትሕጎስ ኣሸጋሪ እዩ። ምክንያቱ ኩሉ ግዜ ነቲ ዘለካ፣ ነቲ በፂሕካዮ ዘለኻ ስለ ዘይተድንቆ። ስለዚ እዚኣ ግሬትፉልነስ ብጣዕሚ ከነስተውዕለላ ኣለና። ኩለን እተን ነጥብታት ኢንተርኮኔክትድ ወይ ዝተጠናነጋ እየን። ሓንቲ ነታ ሓንቲ ትትንክፋ እያ። We say, "I'll be happy when I get this or that." The truth is, it never ends. እንታይ ማለት እዩ? ኣብ ህይወት ትምህርቲ ምስ ወዳእኹ ክሕጎስ እየ ንብል። No፣ ትምህርቲ ምስ ወዳእኻ ስራሕ ንክትረክብ ብርቱዕ ስራሕ እዩ ዘሎ። እዚ ከይትሕጎስ ትኽእል ኢኻ። ስራሕ ምስ ረኸብካ ኸ ዝተሓተ ለቨል ስራሕ ኢኻ ክትረክብ። እንታይ ክትብል ኢኻ? ኣብ ስራሐይ ጽቡቕ ምስ ደልደልኩ ክሕጎስ እየ ትብል። ደሞዘይ ምስ ወሰኸ፣ ድሕሪኡ ኸ ኣብዛ ትመጽእ ዘላ ፖዚሽን ምስ ደየብኩ ክሕጎስ። It goes on. The list is always going on. ብንብረት ነዚኣ ምስ ገዛእኹ ትብል፣ ንዓ ምስ ገዛእኻ ኮለ ጌና ክትገዝኣ ምስ ቀረብካ ካልእ ዲማንድ ትቕይር። ህይወትና ኣይውዳእን እዩ ድሌታታ፣ ሕማቕ እውን ኣይኮነን። ከምኡ እዩ ናቹራል፣ ሰብ ክዓቢ ከሎ ብዙሕ ነገራት ክደሊ ይኽእል እዩ። እቲ ሕቶ ግን ነቲ ሕጂ ረኺብናዮ ዘለና ክንሕጎሰሉን ከነመስግነሉን ይግባእ። Thanks God፣ ነዚ ሕጂ በፂሐዮ ዘለኹ ደረጃ ስለ ዘብፃሕካኒ፣ ነዛ ሎሚ መዓልቲ ስለ ዝረኸብኳ፣ I will be happy for that። ክንደይ ሰባት ነዚ ንስኻ ዘለኻዮ መድረኽ ጥራይ፣ ነቲ ንስኻ ክትበፅሖ ትሓስቦ ዘለኻ ዘይኮነስ፣ ነዚ ንሕና ዘለናዮ መድረኽ ጥራይ ንኽበፅሑ ክንደይ ዝሽገሩ ሰባት ኣለዉ፣ ክንደይ ኣለዉ ኣብ እስር ቤታት። ስለዚ ንስኻ፣ እቶም እስር ቤታት ዘለዉ እውን ከመስግኑ ይግባእ ዋላ ንሶም። ዋይ? ነታ ናይ ሎሚ መዓልቲ ካብ ንኽነብርዋ ዕድል ስለ ዝተዋህቦም፣ ክንደይ ሰባት ንኽነብርዋ ኣይከኣሉን። So there is always a reason። እንታይ ንማለት እቲ ዕላማ? እቲ ዕላማ ቀዳማይ ነመስግነሉ ኣርእስቲ ክንደሊ ኣለና። ክላ እንታይ ኢና እሞ ክነመስግን ኣይንበል። No፣ find reason። ስራሕና ክኸውን ክኽእል ኣለዎ መመስገኒ ነጥቢ ንምርካብ ማለት እዩ። The other way is to be grateful for what you have. Search for reasons። እዚ ክልተ ሰለስተ ምኽንያታት ግድን ክንደሊ ክንክእል ኣለና፣ ፕራክቲስ ክንገብሮ ኣለና። ምኽንያቱ እንተዘይጌርናዮ ሓንጎልና ኢሚድየትሊ ናብቲ ናይ ፐርሱዊንግ፣ ናይ ምድላይ፣ ናይ ነገራት ንምብጻሕ ጥራይ ኣብኡ እንድሕር ወሲድና፣ ነቲ ዘለና ስለ ዘይነድንቖ ኢሚድየትሊ ኣብቲ ናይ ዘይምሕጓስ ነገር ክንበጽሕ ንኽእል ኢና። ምኽንያቱ ኩሉ ግዜ ኣብ ህልው ዘይኮነስ ኣብ መጻኢ ጥራይ ስለ ንነብር ዘለና። ንመጻኢ ምሕሳብ ጽቡቕ እዩ፣ ኣብ መጻኢ ምንባር ግን ጌጋ እዩ። ኣብ ሕጂ ኢኻ ክትነብር ዘለካ። ስለዚ ኩሉ ባላንስ ክህልዎ ይግባእ። ናይ መወዳእታ፣ learn to live now። ዳርጋ ጀሚረያ ጸኒሐ። Our brain always pushes us to think about the future or the past። ሓንጎልና ነዛ ናይ ሕጂ ግዜ ዝወሓደ ግዜ ክባ እዩ ዝደሊ። ወይ ብሕሉፍና ኣብ ዝሓለፈ ነገር ኮለል ከብለና ይደሊ፣ ወይ ብዛዕባ መጻኢ፣ ጽባሕ እንታይ ክኸውን እዩ፣ እዚ ክኸውነለይ ድዩ፣ እዚ ኸ ከመይ ክኸውን እዩ። ክልቲኡ ሲ ክንቆጻጸሮን ክንዕርዮን ንኽእል ኣይኮነን። ካብኡ ናብኡ እኳ እታ መጻኢ ትሓይሽ። ዋላ እታ መጻኢ እውን 10 ግዜ ብኣ ስለ ተጨነቕካ ኣይትቕየርን እያ። እታ መጻኢ ክትቅየር ሕጂ ገለ ክትገብር ክትክእል ኣለካ። ነዛ ሕጂ ክትጥቀመላ ኣለካ። ነዛ ሕጂ፣ ነዛ መዓልቲ ሎሚ ጽቡቕ ምጥቃምካ ኣብታ ናይ ጽባሕ ዝበለጸ ጋራንቲ ኣለካ፣ ዝበለጸ ውጽኢት ኣለካ። ማልከም ከምኡ ይብል ነይሩ። The future belongs to those who prepare today. እቲ ብሩህ መጻኢ ነቶም ሎሚ ዝሰርሑን ፕራክቲስ ዝገብሩ ዘለውን እዩ ዝኸውን እምበር ነቶም ብዛዕባ ጽባሕ ዝሓልሙ ዘለውን ዝሓስቡ ዘለውን ኣይኮነን። ነታ ናይ ጽባሕ ንክትበጽሓ ሎሚ ገለ ነገር ክትገብር ክትክእል ኣለካ። ገለ ነገር ንክትገብር ክትብገስ ክትክእል ኣለካ። Rewire your brain to focus on the present. Be conscious. ብዛዕባ ሕጂ፣ ዋላ እቲ ዝዓበየ ሕልሚ ናትና እውን ሕጂ እውን ክፋል ናቱ ከነተግብሮ ዘለና ከም ዘለና ክንፈልጥ ኣለና። ስለዚ ከነተግብር ከለና ኩሉ ግዜ ድማ ሕጂ ክንሕጎስ ከም ዘለና፣ ጽባሕ ንግሆ ድሕሪ ጽባሕ ኖ፣ ብዘየገድስ እቲ ክንዲ ምንታይ ኢና ክንጓዓዝ ዘለና፣ ክፋል ናይቲ ጉዕዞ ሕጂ ስለ ዝኾነ ሕጂ እውን ናይቲ ሓጎስ ኣብዚ ሕጂ ክጅመር ክኽእል ኣለዎ። ንጽባሕ ከነመሓላልፎ የብልናን። ብሕጽር ዝበለ ክደግመልኩም፣ ሓጎስ ውጽኢት ናይቲ ቀጻሊ ንሕና ንገብሮ ስራሕን ንጥፈታትን ምስትውዓልን ምዃኑ እየ ክገልጽ ፈቲነ ዘለኹ። ናይ ሓጎስና ቀለስቲ ንሕና ኢና። Focus on what makes you happy። ናብቶም ከሐጉሱና ዝኽእሉ ሓጎስ ዝህቡና ነገራት ኣለሊና ናብኦም ከነድህብ ክንክእል ኣለና። ካልኣይ፣ start believing on you። ኣብ ነብስኻ ክሳብ ዘይኣመንካ ንክትሕጎስ ኣሸጋሪ እዩ። ምክንያቱ ኣብ ነብሱ ዘይኣምን ሰብ ከመይ ገይሩ እዩ ክሕጎስ? ኣብ ዝኸዶ ክተኣማመን ኣይክእል እዩ። ዋላ ነቲ ዘሐጉሶ ነገር ክገብር ከሎ እውን ስለ ዘይተኣማመን ቅኑዕ ኮይኑ ይስምዖን እዩ። ናይ ካልኦት ሰባት ጥራይ ክገብር እዩ። ንካልኦት ሰባት ጥራይ ክጥምት እዩ። ንሳ እያ እታ ቀዳመይቲ መበገሲ ናይ ዘይምሕጓስ፣ ናይ ካልኦት ህይወት ምንባር፣ ናትካ ህይወት ገዲፍካ ናይ ካልኦት ህይወት። ሳልሳይ፣ spend time with the right people። ቀዳማይ እንታይ እዩ እዚ? ነፍስና እቲ ዝበለጸ ዓይነት ሰብ ንሕና ምስኡ ክንኮኖ ንደሊ ሰብ ርኢና ከምኡ ክንገብራ ንፈትን። ልክዕ ንዑ ኮፒ ንግበሮ ይብል የለኹን። እቲ ንሕና ኣብ ሰባት ንደልዮ ጽቡቕ ጸጋታት ናባና ነማዕብለሱ። ንሕና ማግኔት ንኹን ሰባት ንኽመጹና። ግን ዋላ እቲ ዝበለጸ ሰብ ተኾይንና ሰባት ክንደሊ ደገ ክንወጽእ ኣብ ሰባት ክንቀርብ ኣለና። ዋላ እቲ ዝበለጸ እንተኾይንካ እውን ኣብ ገዛ ተዓቢጥካ ተለኻ ሰባት ተዘይርእዮምካ ኣይመጹን እዮም። ስለዚ ምስ ሰባት ክትራኸብ ክትክእል ኣለካ። ካብቶም ዝረኸብካዮም ከኣ ነቶም ዝበለጹ ግዜ ክትቦም ክትጽዕር ክትክእል ኣለካ። ዋላ ቢዚ ኩን። ቁጽሪ 4፣ face your problems። መማቕርቲ ናይ ህይወት ድማ ጸገማት ኣለዉ። ነቶም ጸገማት ካብኦም ምህዳም ዘይኮነስ ምግጣሞምን ምልማዶምን ክፋል ናይ ህይወት ምዃኖም ርኢኻ ምስኦም ክትነብር፣ ምስኦም ኮይንካ ክትሕጎስ ከም ዘለካ ክትፈልጥ ኣለካ። Make happiness a priority። ሓጎስ ቀዳምነት ክወሃቦ ክኽእል ኣለዎ። ካልእ ነገር ቀዳምነት ሂብካ ንሓጎስ ተገዲፍካ it's not right። ኣብ መወዳእታ ከጣዕሰካ እዩ። ምኽንያቱ ኣብ መወዳእታ ህይወት ክንዲ ምንታይ ተሓጒስካ ነይርካ እዩ ዝዝከር እምበር ካልእ ኣይኮነን። ንዓኻ ሰባት ካልእ ናትካ ክዝክሩ ይኽእሉ እዮም ዝገበርካዮ ስራሕ። ንስኻ ግን ኩሉ ግዜ ደስ ኢሉካ ትዝክሮ ተሓጉሰካ ነገራት እዩ። ስለዚ try to get more of them። ንዑ ኸዓ ቀዳምነት ሂብካ እቶም ናብኡ ንኸብፅሑና ዝኽእሉ ብቐዳምነት ሂብና ክንደልዮም ክንሰርሓሎምን ኣለና። Mistakes are crucial። Even ናብ ሓጎስ ክንከይድ ከለና ጌጋታት ክንገብር ንኽእል ኢና። It's okay። ኣብ መንገዲ ዓወትና ክንጋገ ንኽእል ኢና። መብዛሕትኡ ግዜ እዚ ጌጋታት እንታይ ይገብረና? ምንጪ ናይ ዘይምሕጓስና ይኸውን። ኖ፣ ኖርማል ንውሰዶ። ክንጋገ ክፋል ናይ ዕቤትና ስለ ዝኾነ ብኡ ክንጭነቕ የብልና። And then practice gratefulness። Gratefulness ነቲ ናትና ዘለና ጸጋታት፣ ነቲ ዝተዋሂብና ዘሎ በጺሕናዮ ዘለና ዓወታት ብኡ ድማ ተመስገን በሃልቲ ክንከውን ኣለና። ዓወት ተዘይብልና ብዝተፈላለየ ነገር ኣብ ግዜና ዘሎ ኣብቲ ዘለናዮ መድረኽ ንዕኡ ክረኽቡ ዘይክእሉ ኣብዚ ብምብጻሕና ሕጉሳት ክንከውን ንክእል ኣለና። That's very important። Learn to live in now። ኩሉ ግዜ ሓንጎልና ኣብ ሕሉፍን ኣብ መጻኢን ገለ ዓይነት ፍቕሪ እዩ ዘለዎ፣ ኣብ ሕጂ ጥራይ ዘይከውን። ስለዚ ንሕና ብምስትውዓል ጎቲትና ኣብ ሕጂ ምጺና ዋላ ናብ ዝዓበየ ጉዕዞ ንኸይድ ኣለና፣ ዋላ እቲ ዝዓበየ ሓዘን ኣጋጢሙና እንተነበረ ኣብ ሕጂ እንገብሮ ነገራት ኣዝዮም ኣገደስቲ ምዃኖም ካብ ኣብ ሕሉፍ ዝነበሩ ናብ ቅድሚት ዝነበሩ ኣብ ሕጂ ዝያዳ ከነድህብ ይላበወና እዚ ትምህርቲ ናይ ሎሚ ማለት እዩ። እምበኣር ናይ ሎሚ ትምህርትና ጉዕዞ ሕጉስ ህይወት፣ ብኸመይ ሕጉሳት ንኸውን ኣብዚ ተወዲኣ ኣላ። እዚ ቻነል እዚ ብዙሕ ግዜ ዝተፈላለየ ዓይነት ትምህርቲ ሒዘ እየ ዝቐርብ ኣብዚ ቻነል። እንድሕሪ ቀጻሊ ዝተወሰነ ግዜ ሂብና ክንምሃሮ ከለና ልብና ከፊትና ሳክት ከም ዓይኒ ክሪቲክ እንታይ ይጋገ ወይ ኣበይ ጉድለት ህልዎ ኢልና ዘይኮነስ፣ ጌጋታት ክህልዎ ይኽእል እቲ ትምህርቲ፣ የብሉን ኣይብልን እየ፣ ፐርፌክት ስለ ዘይኮነ። ግን ልብና ከፊትና እንተሪእና ጽቡቕ ነገር ክሃለዎ፣ እቲ ጽቡቕ ከዓ ብዘየገድስ ኣብ እንታይ ደረጃ ናይ ህይወት ኣለና ክጠቕመና ይኽእል እዩ። ንዓይ ስለ ዝጠቕመኒ፣ ንኻልእ እውን ንብዙሓት ስለ ዝጠቕሞም ዘሎ። ስለዚ ካብ ኣብ ናይ ሓሸውየን ናይ ዘይምምሃር መንፈስ ውፅእ ኢልና ነፍስና ኣብ ምዕባይ ንእቶ። ምኽንያቱ ካባኻ ካብ ዝሓምቕ እውን ክትምሃር ትኽእል ኢኻ። ካባይ ትበልፁ ሰባት ክትህሉ ትኽእሉ። ብርግፅ ካለኹም መሊእኩም ብዙሕ ነገራት ካባይ ትበልፁ ኣለኹም። እዚ ትምህርቲ እውን እንድሕር ከይድኩም ሲ ኣይጎድኣኩም እዩ። ዝጎድእ ትምህርቲ ኣይኮነን፣ ዝጠቅም እዩ። ምናልባት ካብኡ ዝበልፅ ግዜ ኹም ተጥፍእሉ ህልወኩም ይኽእል፣ ኖ ፕሮብለም። ግን ግዜ እንተለኩም እንተሰሚዕኩሞ ከዕብየኩም ይኽእል እዩ። እቶም ንመጀመርያ ትሪኡኒ ዘለኹም ሽመይ ጆርጆ ይበሃል። ኣብ ጂ ድራር ኣብ ቻነለይ ዝተፈላለየ ትምህርቲ ናይ ዕቤት፣ ኣብ ውልቃዊ ዕቤት፣ ኣብ ፋይናንስ፣ ኣብ ቁጠባ ዘተኮረ ብዙሕ ትምህርትታት ኣለኒ። ተሪኢኹሞ ክጠቕመኩም ይኽእል እዩ። ተኽኢልኩም ከም ክፋል ናይ ላይብረሪ ናትኩም ተወሲድኩሞ ከዕብየኩም ይኽእል ኢለ እየ ዝኣምን። ኣብ ፌስቡክ ኣብ ጆርጆ ድራር እውን ቅዳሓት ናቱ የውርድ እየ። ዝያዳ ኣብ ዩቲዩብ ኢኹም ትረኽብዎ፣ ግን ኣብ ፌስቡክ እውን ኣሎ። ኣብ ፌስቡክ ዝያዳ መሰጅ ስለ ዘሎ ውልቃዊ ሕቶ እንተለኩም፣ ከምኡ እውን ፕራይቬት ክላስስ ስለ ዘለኒ ኣብኡ ክትሳተፉ ትደልዩ እንተለኹም ሽምኩምን ትነብሩሉ ዓድን ፅሒፍኩም እቲ ክትምሃሩሉ ትደልዩ ዓውዲ ድማ ረቑየኩም ኣብኡ እንተገይርኩም ቀስ ኢለ ተመሊሰ ክፅሕፈልኩም እየ። ኣብ ኢሜይል እውን ከምኡ። ናይ መወዳእታ ድማ እታ ዘይሓልፋ፣ እቶም ኮሜንት ትገብሩለይ ኩሉ ግዜ ብጣዕሚ የቐንየለይ፣ የንብቦ እየ። ብዙሕ ኣርእስታት ካብኡ ዝመፀኒ፣ ካብ ወፃኢ እውን ነቲ ኮሜንት ብኢሜይል ዝሰዱለይ ሰባት እውን ኣለዉ። የቐንየለይ። ብሓደ ንዓቢ ኣለና፣ ንሱ ድማ እቲ ዕላማ። ድሕሪ ምባል ናይ ሎሚ ትምህርቲ ብዚ ተወዲኣ ኣላ። ክሳብ ኣብ ካልእ ትምህርቲ ኣብ ሓፂር ግዜ ንራኸብ። ደሓን ኩኑ። ቻው።